ሎሚ ኣብ ዝተቓንዐን ሩዋንዳውያን ተቐዳደምቲ ዝደመቕሉን ሳልሳይ መድረኽ ሻብዓይ ዙር ሩዋንዳ 2015 ኤርትራውያን ተቐዳደምቲ መትከል ኢዮብን መኽሰብ ደበሳይን ሻብዓይን ሻምናይን ወፂኦም። ኣብዚ 102.7 ኪሎ ሜትር ዝሸፈነ ውድድር ኣማኑኤል ገብረእግዚኣብሄር መበል 11 ክኣቱ እንከሎ፣ ተስፎም ዕቑባርያምን ሜሮን ተሾመን ድማ መበል 15ን 16ን ተርታ ሒዞም። በዚ ውፅኢት እዚ ኣብቲ ንቢጫ ማልያ ዝካየድ ዘሎ ውድድር ኣባል ጀርመናዊት ክለብ ባይክ ኤይድ ዝኾነ መኽሰብ ደበሳይ ካብ መራሒ ዘሎ ሩዋንዳዊ ጄይ ቮስኮን ሴንጊኒማ ብ1 ደቂቕን 14 ካልኢትን ድሒሩ ሻድሻይ፣ መትከል ኢዮብ ድማ ብ1 ደቂቕን 25 ካልኢት ድሒሩ ታሽዓይ ተርታ ሒዞም ኣለዉ። ኣብ ናይ ዓቐብ ውድድር ድማ ኣባል ሃገራዊት ጋንታ ኤርትራ ኣማኑኤል ገብረእግዚኣብሄር ንዝነበሮ ነጥቢ ናብ 22 ክብ ብምባል ነታ ቀያሕ ነጠብጣብ ዘለዋ ማልያ ኣብ ራብዓይ መድረኽ ለቢስዋ ክወዳደር እዩ። ተስፎም ዕቑባማርያም ድማ ሸውዓተ ነጥቢ ብምውህላል መበል ሓምሻይ ተርታ ሒዙ ኣሎ። ንናይ ብሉጽ መንእሰይ ውድድር ሩዋንዳዊ ተቐዳዳማይ ጄሴይ ቦስኮ ሲንግኒማ ክመርሕ እንከሎ፣ መትከል ኢዮብ ብ1 ደቂቕን 25 ካልኢትን ድሒሩ ራብዓይ፣ ኣማኑኤል ገብረእግዚኣብሄር ድማ ብ2 ደቂቕን 29 ካልኢትን ድሒሩ ሻድሻይ ተርታ ሒዞም ኣለዉ። ዙር ሩዋንዳ ጽባሕ 19 ሕዳር ብዝካየድ ናይ 160 ኪሎ ሜትር ውድድር ክቕጽል እዩ።